ناس تاريخ جمر أم نيكول متحف نفلتا سندريلا هيوتي بستوسنة مس أي مساسل مدي كوينا زعبيتني آلاتني دقا مالت كمحواتي ونالواني جن كم سم كمان رئينا نفلتان كل نايدكن وشتن سرح زسرحو آنيه آتي أبقربا كزيا مويتا سلاز أنا كم سندريلا نكو سيرقبا كم أتحقو سنة منبار لا زي كون نجري ناسي دما هيوتي بستوسنة من سندريلا مساسلي سبالكم وهاون تبهال عادة معالتي أما خلقو أزقا حادة سبك سرق رأيت جاري موا أبقن ميتسرق طرح كيتهلو حادة سحاق زاسب بتعمي سمسكنكا بمنتاي كمل سلكا لكا بسعالوون تعيات سواتا لو يوم بلد كل تقوال نودن دمان دا تجاقاجقو اتودي انتاي تفلتي ادخي يبلا بخمس عينت منقدي كتكيدي بالكامبلتو نسو دما يأتوا كدي خوينو كتسلأ كايلوا مستا مسؤوس نبرت عطبي كمشي قريتا يبلا دحرسي حاو متيو نيب حاكو خاتكال اي تدلني خامش يبلو نسو دما نمنتاي خابس خبابة الرئة نسخاكو بيتا سبا يكون كان خابك ادمي رحاق يبلو وهاونا بقز أمس أطوات زت متاسبو نينبرن زعبيتا أدي أنقوال أدي أني ساقيا زبلعو خمان كتبلع يتخلن ساعات شدشتا أبو حقوهم كتراخبو أسيزولو أنت زي ما تقوم تتكاملو زلوهم ATM كاردوهم كأقاديو زيتت أوعو أبو حقوهم نحم شاي كزيو كمرأس لزبونيو أبو حقوهم سلسة ودات نبرو اتوم سلسة دقو دما حدا ودات ولدو انت خونكين ناي سلستيوم أبوتات أبو حدا كزيس لازموتو أبو حقوهم زلوو سلستيوم دقو يوم جيوون ناي أبو حقو تكال أيدلني بمبال أبقى جندا سرحيو سنابر نسابات وين يحسب نبرا نحادا مساروحتو حادا سابكو قوي سمع بزا حارقو مكينو بالا شولو كان كساو دما فلو درافايو هان مين ناي والد شكرا لوو ناي بحق اديو إلى حتتتو انتاي ملسا مستنا والد كتفالا لغلغا زدالي نجري خات قبرلن تسارب بلتو حانتي نمكينا خايا مسكني لاتو تعزرت دحر زهان مين نمر عنا بحقو متيو اوا امنا يتليني قوال ابزنا بحقو مرعات متقوال زخونة تخون كوستاي دحر زي ما يندهرمه وهاون مكبي حسامتت ماي سهرمو مكبي اين بلعنينا بقى اين خفلن انت يكتمتي همزوون كنقبر نخلينا يبلا اوي انا خفلي انك بك ايلو يبا نسا دما نستفتر مرباش يغريتاي لاتم قدت بس دما بصراحة تكرمه دحرسي حافتا ناب يونيفرستي كتاتي قالتن نساقن مأتونت بمتئة ناب يونيفرستا اتوات هان مين ناب تسرحالو دكاني خيد صباح نمشت راح مسايكت كونيخي مسلسة ساعات راح يبلا كيدسك خابس بجاها بلتو بترحو كوي كونن 1,000,000 2,000,000 مسبلا سب بجنزب تكسيخا حراي سردخا خساب كندزي بزوح انتخوينو اسكاب زدوكان زلو خلو كسيخار اني بلتو هان مين دما جزي خيدفا ابت دوكان زنبارا كلو جزاؤو دحرزي حجي تسمع مئنا مش ادهو للي بلا هيوتا امنا يحزن نبرا اننا يدي امق ابر نمرعي كل جزي تخيد نبرات حجيكن كرايس لزي كفلت تبهيلو اتنا يدي احمد واتي نبرا نتخراي دما 5,000,000 تحتات جيوون دما ابتدي ازموتا طول معالتي اديو مويتا نبرات نديو نمبصح دما نام مقابراي خيد نعا اخا او ايرئا دحرسي هان من ماتيو نسلسة ساعات راحت زيدي يكون يبلا نسا دما نمنتاي بلتو أبا حقويك موتيو كن كيدالنا بقى بزوح تجأنق اللخو يبلا نسا دما بقى أجو خي تجأنق حراي بلتو نسو كن كم جسبلا مسكين كم تخونت فليت أمبر أبا حقو والحد يكونن دحرسي ناب أبا حقو حيزوا خدمو نقرات مستعصبت انتي تكبر اللقا بلتو نسو دما كان مرعينا ملسا حقيفو ناب بحقو امتعا نسا دما بجاخا انتي تكبر لخا قدف بجاخا بلتو ناب بحقو دما نناي مرعاقا هياب حتيتا يامتيل كاللغو يبلو نسا دما آمنا يقريتا كن ربش دلينا يكوننا نيلا يقريتا حتات بلتو
ንሱ ድማ ኣይብልን ይብላ ደኪማ ይቕሪታ ብሎም ተንበርኪኽካ ሕተት በለቶ ንሱ ድማ ኣይብልን ይብላ እሞ ይቕሪታ ሓተተ ድሕርዚ እናቱ ሕፂትያ ተባሂሉ እንኹሎም ይሕዋቱ ተላለየቶም ጂዎን ግን ኣብቲ ናይ መቃብር ቦታ ስለ ዝረኣያ ሰልቲ ደልያ ዝመፀት እዩ ገሚቱ ሄጂ ንሃንሚን ትፈትወያ ስለዚ ኣመና ሓሪቓ ነበረት ጂዎን ድማ ሰልቲ ይኽደል ይኽምሽ እንሄልኪሉ ሰልቲ በተነላ ነፍቃሪተይ ተዘይትዛረባ ይሓይሽ በለ ሃንሚን ኦሃውን ድማ ስማዕ ንዓኻ ሰልቲ ምብታን ቀሊል ክኸውን ይኽእል እዩ እንተኾነ ግን ነዚ ዘይረኸቡ ብዙሓት ኣለዉ ሕራይዶ በለቶ ድሕርዚ ብሓንሳብ ንናብ መደቀሲኦም ከዱ ሃንሚን ድማ ትዛረብዮ ነገር ወልሓደ ይመስለኒኒ ብምባል ክስዕማ ደለየ ነሳ ድማ እመነኒ ደጊምካ ኢድካ ምስተዕልበለይ ክቐትለከየ በለቶ ነፅባሃይቱ ኣባሓጉኡ በቲ ዝገበረቶ ነገር ኣመና ስለ ዝተገረመ ንዓኣ ክደልያ ጀመረ ድሕሪ ዝተወሰነ ድማ ክረኽባ ክኣለ ድሕርዚ ሰላም ሓላፊ ከመይ ኣለኻ ንዝሓለፈ ነገር ኣመና የቕሬታ ከምኡ ክገብር ድሌታ ኣይነበረን ግን ሕጂ ንምንታይ ካደሊኻኒ በለቶ ንሱ ከዓ ኩሉ ነገር ጽቡቕ ገይሩ ከረዳኣ ጀመረ ደቀይ ዋላ ሓዲስ ስነ-ስርዓት ዝበሃል ይብሎምን ንሶም ብሓንሳብ ኮይኖም ተፋቒሮም ክነብሩ ምርኣይ ዝምነ ስለዚ ንስኺ ኣብዚ ገዛ ምስኦም እንዳነበርኪ ስነ-ስርዓት ክተምህርለ የደልየ ንሰለስተ ወርሒ ጥራሕ እዩ ሕራይዶ ብድሕሪኡ ንናይ ኮሌጅ ትምህርትኺ ሙሉእ ክኸፍለልኪ ህይወት ክውን ክዕረ ይበላ እንተኾነ ግን ከይተሰማምዐት ከደት ኣብቲ ናይ መጀመርያ ዝመፀትሉ መዓልቲ ዩኒፎርማ ረሲዓ ኸይዳ ነበረት ክዳና ክትቀይር ምስ ኣተወት ካንግሱኡ ኣብቲ ገዛ ነበረ ክዳና ከምትቀይር ዝነበረት ምስ ፈለጠ ድማ ሰንቢዱ ይወፅዩ ንድቢዛ ክትደሊ ናብቲ ሆቴል ተመለሰት ክእትውዋ ግን ኣይከኣሉን ጂዎን ድማ መፂእ እትዋ ብድሕርዚ ንዝገበርካለይ ነገር የመስግነካ በለቶ ንሱ ድማ ግን ንምንታይ ንሃንሚን ንምንታይ ዘይተሓትዮ ከማኽ ዓይነት ኣዋልድ ቀስ እንዳበልክን ገንዘብ መውራስዩ ስራሕክን ምስ በላ ነሳ ድማ ዘይትረብሕ ኢኻ ከማኽ ዓይነት ኣወዳት ድማ ንዘይትፈልጥዋ ጓል ካልእ ግምት ትህቡ ዘይትረብሕ በለቶ ድሕርዚ ሰልዲ ኸውፅእ ተኣጊዱ ስለ ዝነበረ ኣይከኣለን ስለዚ ወልሓደ ክገብር ስለዘይከኣለ ንዓ ሰልዲ ሓታ ምግቢ እውን ጋብዘቶ መስካንክሱ ድማ ኣብታ መዓልቲ እቲኣ ቴሌፎኖም ብጌጋ ተቀያይሮም ነበሩ በዚ ድማ ደው ኢልላ ነናቶም ሓዙ ሚድያታት ንሳ ናብቲ መርዓ ከም ዝኸደት ፈለጡ በዚ ከዓ ይከታተልዋ ነበሩ ነዚ ምስ ረኣያ ቤተሰባ ካብ ገዝኣ ሰውጉግኣ ኩሎም ካርዶም ስለ ዝተኣገደ ናብቲ ገዛ ኸዱ ንሳ ድማ ስራሓ ቀጸለት ድሕርዚ መምርሒ ተዋሃቦም ካብ ሎሚ ጀሚርኩም ምስኣ ክትነብሩ ኢኹም ምስኣ ዝኾነ ሰብ ናይ ፍቕሪ ርክብ ክጅምር ኣይከኣልዩ ድሕርዚ ጠሚኺ ዲኺ ኢሉ ይሓታ እሞ እወ ምስ በለቶ እንብላዕ ይብላ እቲ ናይ መጀመርያ ልኡኽትኣ ብሓንሳብ ኮይኖም ከም ዝበልዑ ምግባር ነይሩ እንተኾነ ግን ወልሓደ ካብኣቶም ፍቓደኛ ኣይነበረን ኩሎም በብወገኖም ድማ የሸግርዋ ነበሩ ነፅባሃይቱ ንጎ ሃንሚን ደቂሱ ኸሎ መፅያ ተስእ ፀሓይ በሪቓያ በለቶ ነሱ ድማ ንምንታይ መለሰ ቁርሲ ንብላዕ ሕጂ ተስእ በለቶ እስከ ስነ ስርዓት ሕዚ ሽግር ኣይትፍጠሪ እንታይ ክደሊኺ ይብላ ነሳ ድማ ቁርሲ ተዳሊሎ ብሓንሳብ ንብላዕ በለቶ እንዳቀባጠረት ስምዒ ወልሓደ ናይ ታሕቲ ክዳን ኣይገበርኩን ሕራይ ክወፅእ ይብላ ነሳ ድማ ግደፍ በቃ ግደፎ በቃ ኢላቶ ኸደት መግቢ ዋላ እንተዳለወት ወልሓደ መፂ ክበልዕ ዝደሊ ግን ኣይነበረን ብዝተኸኣለ ዓቕሚ ድማ ምስ ኩሎም ጌም እንዳተፃወተት እንተስዒራ ድራር ብሓንሳብ ክበልዑ እንዳተሰማምዐት ክትእክቦም ፈተነት ምስኡ ግን ከምዚ ዓይነት ነገር ኣይሰርሕንዩ ተኣለይስከ ኢልዋ ኸደ ምስቲ ሴክሬታር ድማ ሓደ ነገር ሓሰቡ ንኹሎም ጥዑም ምግቢ ክሸቶም ብምባል ምግቢ ተዳለወ ግን ሕጂ እውን ካብ ኩሎም ወላ ሓደ ኩርዓቱ ትሒቱ ንምብላዕ ፍቓደኛ ዝኾነ ሰብ ኣይነበረን ትገብሮ ምስ ጠፍኣ ድማ መስታ ሰራሕተኛ ተቐራረበት ንኽትሕግዛ ድማ እንታይ ክገብር ይዘለኒ በለታ ነሳ ድማ ኣተኪር ክንተሪኢኽዮም ኩሎም ቆልዑ እዮም ሃንሚን ኣቦኡ ናዲኡ ድሕሪ ምሟቶም ኩሉ ነገር ከቢድዎ እዩ ንዕኡ እዩ በይኑ ዝበልዕን ዝድቅስን
ካንኩሱ ድማ ዝነብሮ ንመልክዕ እዩ ነዚ ኸኣ ገጹን ነብስን ከይበላሽዎ ብዙሕ ኣይበልዕን እዩ ካንክጆ ግን ካብ ክላሱ ከማን ኣይወፅእን እዩ ምስ ኣባሓጉኡ ቤተሰብ ምዃኑ ድሕር ምፍላጡ ንሓደ ዓመት ከማን ኣብዚ ገዛ ኣይነበረን ንበይኑ ዝነብር ነይሩ በለታ ሓፍታ ማለት ጓል ተዘዕብየታ ኣብኡ ከም ትነብር ወረ መፂዋ ነበረ በስ ድማ ኣመና ሓረቐት ሃንሚን ክዳን ይገዝኣላ ሓፍታ ድማ ተሓቢኣ ትከታተላ ነበረት ጂዎን ንሄጂን ኣመና ይሓዝነላ ምክንያቱ መጀመርያ ናብቲ ገዛ ክኣቱ ከሎ ንጽህቲ ኮይና ዝረኣያ ንሳ ጥራሕ ነበረት ብሓንሳብ ክልቲኦም ዴት ይወፁ በዓል ሃንሚን ድማ ወፂኦም ስለ ዝነበሩ ተራኺቦም ኣርባዕቲኦም ብሓንሳብ ድራር ክበልዑ ጀመሩ እንዳበልዑ ከለዉ ክዳና ፀይቕዋ ዋ ክባር እኳ ኣሉ ክዳና ያባላሽኻለይ በለቶ ነሱ ድማ ጽንሕ እንዶ ክነግረኪ እንታይ ፀገምኪ ሰልዲ ድዩ በላ ከም ኣመሉ ነሳ ድማ ስራሐይ ዝኸፍለኒ ፈቲኻ ይሃብካንን ግን ንምንታይ ኢኻ ምስ ደቅኹ ኸይላ ክትዛረቦ ክትብል ስነ ስርዓት ኢሉ ዘረባኣ ኸሊፉ ቦታኺ ክትፈልጥለኪ ይብላ ሄጂ ድማ ቀኒኣ ነሳ ካብ ካልኦት ፍልይቲ ድያ በለቶ እነሱ ድማ ኣይረኣይክ እንዴ ዘለኹ በላ እሞ በዚ ሓሪቕ ኣወፀት ጂዎን ግን ይከናኸና ነበረ እሞ ደድሕሪ ኣወፀ ሄጂ ሓሪቓ ስለ ዝወፀት መኪና ጋጭዋ ነበረ ጂዎን ድማ ርኪብዋ ኣቲ ሕመክድ ይበላ እሞ ነሳ ድማ ብዙሕ ነገር ኣይደልኒ እዛ ጓል ካብ ሂወተይ ክትወፅእ ጥራይ ዝደሊ በለቶ እዋውን ድማ ንሃንሚን ንሄጂ ትፈትዋ ኢኻ ምሽቶ በለቶ ወሲኻ ድማ ናብቲ መርዓ ዝወሰድካኒ ነብሓጓኻ ክትሕረቕ ዘይኮነስ ንዓኣ ኮይኑ ይስማዓኒ በለቶ ነሱ ድማ እሞንታይ ቀኒ ክዲኺ መለሰ ድሕሪዚ ሕጂ እውን ምስኣ ምስተፈላለየ ዝህባ ገዛ የርእያ ነሳ ድማ ብሕርቃን ኢዱ ጠውያ ኣሽንኮይዶ ምሳኻ ክኸውን ርኢካውን ኣይደልኒ ተረዲእካዶ በለቶ ዝገበረት እንተገበረት ብሓንሳብ ክበልዑ ይከኣሉን ልካ ኣብቲ ገዛ ምስ ኣተወት ንብረታ ወዲቑ ነበረ ወረቓቕቲ ናብ ማይ ስለ ዝኣተዋ ኣልዒላ ኣብ ገዛ ምስ ገበረቶ ካንኩሶ ይሪኦ ኣብቲ ወረቐት መዓልቲ ልደታ ተፃሒፉሉ ነበረ በስ ድማ ዓመታ ኢሉ ሓሰበ ጂዎን ንሃንሚን ንምሕራቕ ምስ ሃዊን ንምዃን ሓሰበ ሃንሚን እውን መፀሞ ተፋጠጡ ነሳ ግን ጠጠው ስካብሉ በለቶም ድሕሪ ዚ ምስ ሴክሬታሪ ብምዃን ናይ ሰርፕራይዝ ፓርቲ ዳለውላ በስ ድማ ስእሊ ተሳኢሎም ብሓንሳብ ኮይኖም ምግቢ ክበልዑ ከኣሉ እንትኾነ ግን መዓልቲ ልደታ ኣብታ መዓልቲ ኣይነበረን ካንጉሱ ቢገጋዩን ቢብዎ በስ ድማ ኩሎም ድንግርግር በሎም ነዲኣ ኩሉ ግዜ ሓድሽ ነገር ትነግራ ነበረት ናይቶም ሰለስተ ኣሕዋት ድማ ናይ ኣቦታቶም ናይ ዝሞትሉ መዓልቲ ዓመት ነበረ ግን ወል ሓደ ኸይድ ዝደሊ ሰብ ኣይነበረን ናብ መሐንበሲ ቦታ ክትከይድ ከላ ክዳናይ ተኸደንኩም ብምባል ይፈራርሓ ነበረ ሕጂ ግና ቀዲማ ሪኣቶ ስለ ዝነበረት ነሳ በግዲኣ ክተፈራርሖ ጀመረት ካብዚ ውፃእ ክዳናይ ተኸደንኩን ዋ ታይ ጥራይ ክትሪእን ደሊኻ ንገረኒ በለቶሞ ወፀ ድሕሪዚ ሻወር ክትወስድ ከላ ንሱ ይመፅእ ክትነግርኒ ትደልዮ ነገር ኣሎ ዶ በላ እዚ ዘይረብሕ ግን እንታይ ኮይነ በለት ሃንሚን ነዲኡ ይፈትዋ ይነበረን ኣብ ማዕፆ ድማ ንኡሃውን ረኸበታ ንኡሃውን ድማ ሰራሕተኛ መሲላታ ሙሉእ መዓልቲ ክተስርሓ ወዓለት ነሳ እውን ሕራይላያ ክትሰርሕ ዝወዓለት ምክንያቱ ድማ ኣደ ሃንሚን ስለ ዝኾነት ክተኽብራ ኢላያ ሃንሚን ግን ነዚ ምስ ረኣየ ሓሪቑ ይቆየቋ ነሳ ድማ ኣነ ኮ መሓዘኻየ ስለዚ ነዲኻ ክኽብራ ኣለኒ እንታይ ፀገም ኣለዎ በለቶ መሓዛ ናይ ምንታይ መሓዛ ይብላ ድሕሪዚ ምግቢ ብዙሕ በሊኣ ይሕመማ እሞ ጂዎን ድማ ብባህላዊ ሕክምና ይሕክማ ድሕሪዚ ኣደይ ኢኻ ዘኪርካኒ ኣደይ ድሕሪ ሞታ ወል ሓደ ሰብ ከምዚ ገይሩለይ ኣይፈልጥን እዩ ኣቦይ ድማ ሓቀኛ ቦይ ዘይኮነስ ዘዕበየኒ እዩ ነቲ ሓቀኛ ቦይ ዋላ ሓደ መዓልቲ እውን ይኹን ክሪኦ ይደልየ በለቶ ድሕሪዚ ብሓንሳብ ወፂኦም ድራር በልዑ ኣብ ውሽጢ መኪና ድማ ደቀሰት ሃተፍተፍ እንዳበለት ድማ ባባዬ ባባ ናፊቓካኮ እንዳበለት ሃንሚን ድማ ብሓንሳብ ምስ ረኣዮም ሓረቐ ብድሕሪዚ ንዓኣ ረኺቡ ክልቲኹም ዝተቐራረብኩም ትመስሉ ናበይኹም ከይድኩም ኢሉ ይሓታ ነሳ ድማ እንታይ ተወካ መለሰት ንሱ ድማ ዋ ብሓንሳብ ክትኮኑ ከምዘይትኽእሉ ትፈልጢ ኢኽምሽ ዶ ኣብዚ ገዛ ናይ ፍቕሪ ርክብ ኣይፍቀድን እዩ ብኻልእ ድማ ሕፀይቲ ኢኺ በላ እሞ
ነሳ ድማ ንምንታይኻ ተፍተፍ ትብል ዘለኻ ነስኻ ዘይትፈትዋ ኣዴኻ ያምሽ ስለዚ ሙቱሞ ናብ ኣቦኻ ሓመድኪድ ምናልባት ንሱ በይኑ ይኸውን ተድልዮ ኢኻ በለቶ። ብድሕሪዚ ቆፀራ ናይ ኣቦሓጎም ስለዝነበረ ክልቲኦም ከዱ። ጂወን ግን በቦ ስለዝተጎድአ ኣብቲ ሰዓት ተይከደን ኣቦሓጎም ንኸውን ስራሕ ክብስነ ስርዓት እንደዘይሰርሕኪ ክትስጓጉ ኢኺ ኢልዋ ስለዝነበረ ኣብቲ ገዛ ወፀት። በስ ድማ ምስ ሄጅያ ሓዲራ ንዓኣ ድማ ኩሉ ተሓቂ ነገረታ። ምስ ሃንሚን ወልሓደ ዓይነት ርክብ ከምዘይብላ ርድኣታ። እቲ ሴክሬታሪ ግን ጽባሕ ግራጁዌሽና ስለዝኾነ ንጂወን ክኸይድ ይነግሮ። ሃንሚን ናብ ክላስ ክኣቱ ከሎ ናይ ግራጁዌሽን መዓልታ ተጻሒፉ ነበረ። በዚ ድማ ዲቪዝኣ ክህባ ሓሰበ። ዩኒፎርም ስለዘይነበራ ከይገበረት እያ ኸይዳ። ክትኣቱ ኸላ ዘግልልዋ ዝነበሩ ተምሃሮ እዮም መጀመርያ ተቐንቢሎማ ብካሜራ ቀዲሖም ኣብ ላይፍ ከእተዋ ሓሲቦም ነበሩ። ጂወን ግን መፅኡ ከድሕና ክኣለ ብዙሓት ተምሃሮ ድማ መፁ። ሃንሚን ድማ ናብኡ ድሕሪ ምኻዱ ብዙሓት ኣዋልድ ከበብኦ ከምቲ ኩሉ ግዜ ዝገብሮ ድማ ገበረ። ነቶም ተምሃሮ መኪና ዝደሊ ኣሎዶ ኣብ ደገ ጠጠው ኢላላ እንኩመ መፍትሒ ውሰድዋ በሎም። እንተኾነ ግን ኣቐዲሙ ኣብኡ ዝበፅሐ እቲ ሴክሬታሪ ነበረ። ነሳ ድማ ዲቪዝኣ ገበረት ንዕኡ ድማ መስከነቶ። ክዳና ክትቅይር ከላ ኣብ ሚኒ ሚድያ ውሽጢ ነበረት። ሃንደበት ከይፈለጠት ነቲ ናይ ቀጥታ መመሓላለፊ ምስ ጠወቐቶ ብቐጥታ ብቲቪ ክረኣዩ ጀመሩ። ናብ ገዛ ካብ ደር ሕጂ ዘይክመጽእ ይኽእል በለቶ። ነሱ ድማ ኣነ ኸበላ ማለት ንስኻ በለቶ። ሙሉእ ግዜ ብኣኽ እንዳሓሰብኪ ዘሕልፎ በላ። ሃንሚን ካብ ደር ሕጂ ናተይ ናትካን ነገር ኣብ ዝኽውዳእ ኣለዎ ኩሉ ነገር እኳ ሓሶት ምስ በለቶ ንሱ የኮ ዝብለክ ዘለኹ እቲ ናይ ሓሶት መንገዲ ንኸዶ ዝነበርና ናብ ሓቂ ንቐይሮ በላ። ነዚ ዘረባ ሄጂ ከይትሰምዕ ኢሉ ቀልጢፉ ነቲ ናይ ከታ ፈነወ ኣጥፊእዎ ነበረ። እንተኾነ ግን ሄጂ ሰሚዓ ነበረት። ካንክሳው ድማ ፍሉጥ ደራፋይ ብምዃኑ ብዙሓት ኣዋልድ ይፈትዎ ነበራ። ከቢበንኦ ኣሽኪዕወን ሃደመ ሰባት ከይፈልጥዎ ኢላ መሓዛ እሃውን ዳና ኸበቶ። ናይ በዓል እሃውን ነገር ኣብ ማሕበራዊ ሚድያ ተዘርጊሑ ነበረ። ንሱ ድማ ብዙሓት ሰባት ክዕልሉ ረኣየ። በዚ ጽቡቕ ኣይተሰምዖን። በይና ኮፍ ኢላ ምግቢ ክትበልዕ ረኣያ። ቀፂሉ ናብ ገዛ ተመለሲ ናብ ናይ ኣቦይ መቓብር ከይደ ነይረ በላ። ነሳ ድማ በዝተሓጒሳ ናብቲ ገዛ ተመለሰት። መሓዝኣ ንካንኩሱ ክዳና ምስ ሃበቶ ስእሊ ስኢላቶ ነበረት። እቲ ስእሊ ድማ ንውሃውን ኣርኣየታ። እቲ ስእሊ ተጠቂማ ነቲ ማናጀር ብምርኣይ ኣብ ማሕበራዊ ሚድያ ከይተዘርግሖ እንተደልዩ ንሰለስተ መዓልቲ ናይ ስራሕ ዕረፍቲ ክህቦ ነገረቶ። ነዚ ዝገበረቶ ድማ ንኹሎም ኣኪባ ብሓንሳብ ክተዘናግኦም ሓሲባ ነበረት። ኣብ ገዛ ኮፍ ኢሉ ይፈትዋዴ ኣይፈትዋን ይፈትዋዴ ኣይፈትዋን እንዳበለ ኸሎ መፅእት እሞ ረኣየቶ። ኣታ እንታይ ትገብር ኣለኻ በለቶ። ብኻልእ እታ ስዕብየታ ነቲ ናይ ብሓቂ ቦኣ ረኸበቶ። ግዜ ከይድፍአት ዝገበረቶ ነገር ድማ ጓሉ ሃፍታን ከም ዝኾነትን ናብኣ ኸይዱ ዘልቕ ሓታ ነበረ። ናይ መወዳእታ ክፋል ክቕፅል እዩ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጥርን። ነዛ ቪድዮ ላይክ ሼር ብምግባር ዘለኩማና ፅሬት ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ነዛ ቻነልና ሰብስክራይብ ዘይገበርኩም ሰብስክራይብ ጎሩ እንተበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። ንኹሎም ናብ ቫኬሽን ሒዛቶም ከደት። ሃንሚን ሰልችዎ ብምንባሩ ንምኻድ ካብ ድቃሱ ይተበራበረን። ስለዚ ባዕጊ ክኸሎ ሒዞሞ ኸዱ። ሄጂ ንሃንሚን ኣመናት ፈትዎ ነበረት። ካብ ግዜ ቆልዕነታ ጀሚራ ምሕምባስ ኣይትኽእልንያ። ንሱ ስለ ዝፈልጣ ግን ናብ ማይ ኣተወት። ንሱ ከዓ ካብቲ ማይ የውፅኣ። ውሃውን ናይ ክሳድ ሃብል ጠፊእዋ ተጨኒቓ ነበረት። ንሱ ከዓ የዳልያ። እንተረኺበልኪ ዝበልኩ ክትገብሪ ዲኺ ሓተታ። እዋ ገዛኻ ኸፅርየልካየ ክዳንካ እውን ክሓፅበልካየ በለቶ። ንሱ ድማ ኣይ በቃ ኸይድ በላ። ሕራይ ሕራይ ዝበልካ ንክገብር እየ ምስ በለቶ ሃባ። ድሕሪዚ ነብሳ እንዳተሓፀበት ሃንደበት ከይፈለጠ ማዕፆ ኸፊቱ ይሪኣ። በዚ ድማ ኣመናይ ተሓፋፈሩ። ኩሎም ተኣኪቦም ጌም ምፅዋት ጀመሩ። ድሕሪዚ ኩሎም ሰኸሩ። ሄጂ ስለትፈትዎ ናብቲ ናይ ቀደም ኣስማቶም ፅሒፎምሉ ዝነበሩ ቦታ ወሰደቶ።
ጂዎን ድማ ኣብ ውሽጢ ስኽራን ኮይኑ እንኦሃ እውን ይስዕማ ነጽባሒቱ ካብ ድቃሳ ምስ ተበራበረት መጀመርያ ትስበላ ነገር ንሱ ነበረ በስ ድማ ኣመና ሓፍረት ተሰምዓ እንዳጉየት ወፅያ እንዳኸደት ከላ ወደቐት ኩሎም ናይ ምውዳቕ ድምፂ ምስ ሰምዑ ናብኣይ መፁ ድሕሪዚ ብክራንች ክትከይድ ጀመረት ኣብ ሓኩኦም ናይ ውሽጢ ሕማም ኣለዎም በስ ድማ ብመጥባሕቲ ካብ ቤተሰቦም ክልገስ ዘሎም ከም ዘለዎም ይንገሮም ንኡሃውን ድማ ኣብ ሕክምና ኩሎም ክከናኸንዋ ጀመሩ ኣነ ክሕግዘኪ ኣነ ባንዳበሉ ይበኣሱላ ነሳ ድማ ኣነ ይደልኔ ምስ በለት እቲ ሴክሬታሪ ኣነ ክሕግዘኪ ክደፍዋ ይብሎም ካንክሱ ድማ ምግቢ ምፅኡ ብልዒ ይብላ ኣይጠምኹን መለሰት ጂዎን ድማ ትማሊ ሰኺሩ ስለ ዝነበረ ወልሓደ ነገር ከምዚ ይዝክር ይነግራ ግን ፈሊጡ እምበር ይዝክሮዩ ምስ ካንክሱ ኮይና ስእሊ ተሳኢላ ነበረት እቲ ስእሊ ድማ ኣብ ሚድያ ይዝርጋሕ በስ ድማ ኣፍቃሪቱ ምዃና ክውረ ጀመረ በስ ከዓ ኣመና ይሓርቕ እውሃውን ነዚ ነገር ዳግማይ ከምዚ እንደሰሚዓ ከይትጉዳይ ይፈርሓላ ጂዎን እውን መስኣ ስእሊ ተሳኢሉ ነበረ ካንክሱ ድማ ንምንታይ ንዓኣ ከም ዝሓስበላ ይፈልጥን ንምንታይ ግን ዝሓስበላን ዝጭነቐላን ኢሉ ሓተተ ኣብቲ ክስዕማ ከሎ ዝነበረ ክዳን ካብታ ሰራሕተኛ ብሓይሊ ይምንጥላ ድሕሪዚ እዋ እንታይ ኮይነ ግን ነቲ ዝተፈጠረ ነገር መዘከርታ ድደልየ ብምባል ምስ ነብሲ ይዛረብ ምስ ሃንሚን ክሪኣ ኣይደልን እዩ ጨጉራ እንዳተሓፀበት ከላ ወደቐት ድሕሪዚ ጨጉራ ባዕሉ ሃንሚን ይሓፅባ ኣታ ቀሳ ቢልካ ኣይትሕምመኒ ትብሎ ሄጂ ድማ ካብ ናይ ሃንሚን ክላስ ወፀት ግን እንደ በኸየት ነበረ ጂዎን ድማ ነዚ ምስ ረኣየ ኣመና ይሓርቕ ናብ ሃንሚን ብምኻድ ድማ እንታይኻ ጌርካያ ክሳብ ክንዲ ዝትበክ ዘላ ይብሎ ሄጂ ድማ ግደፎ ብምባል ባዕላ ክተዛረቡ ጀመረት ሃንሚን ኣነ ካባኻ ዕረፍቲ ይደለኹ ንስኻኻ እዚ ናተይ ፀገም ዝርድኣካ ዘሎ ይመስለንን ስለዚ ምሳኻ ክኸውን ይኽእል ዲ እውሃውን ድማ እዚ ክበካ ደሊ ነይረ ንሄጂ ኣመናይኻ ትፈትዋ ስለዚ ኩልቲኹም ብሓንሳብ ኩኑ ትብሎ ብድሕሪ እውሃውን ዳዕለላ ከለዋ ክፈትዋ ኮ ይኽእል እዩ ካብ ቀደም ጀሚሩ ይፈትዋ እንተ ነይሩ ምናልባት ሕጂ ካልእ ጓልፈት ይኸውን ይኽእል እዩ በለት ነሳ ድማ ኩሉ ግዜ በይኒ ዝኸውን ካብ ሄጂ ወፃኢ ድማ ኣብ ጎኑ ዘለኹ ኣነየ እሞ ንዓይ ክላ ኣይከውን እዩ ዋ ንዓይ ሞ ይፈትወኒ እዩ ዋ በለት እሞ ብዛዕባ እዚ ጉዳይ ኣብ ማሕበራዊ ሚድያ ንሰባት ከተማኽር ጀመረት ብድሕሪዚ ሓደ መልእኽቲ ተላኣኸላ ማለት በኣኺ ዘይሓርቕ እንተኮይኑ ይፈትወኪ ማለት እዩ ቀፂላ ብምፍታን ኣተወት እተሕርቆ ድማ ጀመረት እወይ ይቕሬታ ውሸተት ኣቢልኒዩ ኣይተሓዘለይ ኣብ ገዝኡ ኣትያ ኣቑሑት ሕውስውስ ኣበለትሉ ድሕሪ ዝኩሉ ክትሞት ትደልዲኺ ይበላ ነሳ ድማ እንታይ ጌረካየ ንምንታይ ኻ ትቆያቆን ዘለኻ ሓሚመ ምሻ ኣለኹ መለሰት ካልእ ትፃወቱሉ የብልክን ምስ ካልእ ሰብ ኬድኪ ትፃወት በላ ካንክሱ ድማ ሓዳሽ ደርፊ ከውፅኡ ንኡሃውን ድማ ፈቲዋ ነበረ እቲ ናይ መጀመርያ ኣልቦም ሃባ ንዓኣ እውን ደሪፍላ ነበረ ብኻልእ ድማ ጂዎን ኬክ ሒዝላ ይመፅእ እታ ናይ ኣባሓጎኦም ሓዳሽ ሰበይቱ ናይቲ ሴክሬታሪ ኣድእያ ነዚ ነገር ግን ወልሓደ ዝፈልጥ ኣይነበረን ኩሎም ኣብ ገዛ ይነበሩን ንሕክምና ሒዝዋ ዝኸይድ ሰብ ተሰኣነ ንጂዎን ድማ ሒዝዋ ንክኸይድ ነገረቶ እቲ ዶክተር ድማ ሙሉእ ብምሉእ ከም ዝሓሻ ተዛረበ ሃንሚን ብመኪና እንደኸደ ንኡሃውን ይረኽባ ንዕእተው በላ ኣይኣቱን መለሰት ኣብ መወዳእትኡ ምስኡ ኸይዳ ኣብ ፅቡቕ ቦታ ይወስታ ቀፂሉ ትዛረብዮ ነገር ኣለኪዱ ኢሉ ሓታ እወ ኢላ ክትዛረብ ክትብል ቴሌፎን ተደወለሉ ሄጂ ነበረት ድሕሪዚ ኣብዚ ኸውርደኪ ይብላ እወ ኣውርደኒ ሄጂ ክትፅበየካያ በለቶ ድሕሪዚ ናይ ሄጂ ንብረት ሒዙ መፀ ኣቡኣ ኣብ ሽግር ብምንባሩ ትነብረሉ ገዛ ይነበራን ኣብ ናቱ ገዛ ድማ ይእትዋ ውሃውን ድማ ገዲፍዋ ስለ ዝኸደ ሓሪቓ ነበረት ሃንሚን ምስ ሄጂ ስምዒት ነበሮ ግን ምስ ጂዎን ክሪኣ ከሎ ሕጉስ ኣይከውንን ውሃውን ድማ ንሱን ሄጂንን ብሓንሳብ ክትሪኦም ከላ ሕጉስቲ ትኸውንን ሄጂ ኣመና ጽብቕቲ ብምዃና ከምኣ ክትክደን ሓሰበት በዝ ድማ ነሳብ ዘይነበረትሉ እዋን ክዳውንታ እንዳወሰደት ክትክደን ጀመረት ኣቦ ሄጂ ኣብ ውሽጢ ሽግር ኣትዩሎ ንዝኾነ ክትሓትት ክሕግዝዋ ድሌት ኣይነበሮምን ሃንሚን ግን ክሕግዛ ጀመረ ኣቦኣ ዝለኣኸላ ደብዳቤ ሃባ ንጂዎን ድማ መፍትሕ ክቐብላ ይነግሮ
تسرحل ቦታ ድማ ሃንሚን ኣዳሊላ ነበረ ጂዎን ድማ መፍትሕ ሃባ በስ ድማ ሕጉስቲ ኾነት ድሕረዚ ንኡሃውን ብመኪና ኸዘናግዓ ይሓታ ኣይደልን መለሰት ክዳውንታ ሓፂባ ክትቐምጠላ ሓሲባ ነበረት ግን ክዳውንታ ይነቐፀን ይቕሬታ ሓቲታ ድማ ናታ ኽዳን ሃበታ ካብ ሻወር ምስ ወፀት ሃንሚን ኡሃውን መሲላቶ ምስኣ ኸይዱ ክዕልል ጀመረ ቅድሚ መብላዕ ኩኮ ጨጉሪ ኽተንቅጽ የለኪ ይብላ ቀፂሉ ገጻ ምስ ረኣያ ይቕሬታ ኡሃውን መሲልክኒ ኢኺ ይበላ ድሕሪ ዝተወሰነ ኣቦኣ ሰልዲ ካብኣ ደሊ መፀ እንተኾነ ግን ብዛዕባ ድያ ሕማቕ ዘረባ ይዛረብ ነበረ ኡሃውን ብዛዕባ ሂጂንን ጂዎንን ዘለዎም ርክብ ምስ ሓተተታ ብሓንሳብ ከም ዘለዎ እያ ነጊራታ በስ ድማ ድንግርግር ይብላ ንሱ ናብ ገዛእቱ ምስ በለ ግደልያ ጀመረ ምስ ረኸባ ድማ ኣጨኒቕክንኮ እንታይ ኾንኪ በላ ኡሃውን ድማ ነቦኣ ፀዊዓ ረኸበቶ ንሳእለይ ምስ በለት ድማ ካብ ቦርስኣ ሰልዲ ክደሊ ጀመረ ግን ወልሓንቲ ሰልዲ ነበረን ጂዎን ሰልዲ ከም ዝሃቦ ምስ ሰምዐት ሓረቐት ቀፂላ ኣድያ ከምኡ ዓይነት ወዲ ክትፈቱ ከም ዘይትኽእል ነጊራ ነቦኣ ገደፈቶ ሃንሚን ንሄጂ ምስ ካልእ ወዲ ምስ ረኣዩ ሓረቐ ኬድ ካብዚ ትማሊ ምሳኻ ዝነበረት ጓል ናበይ ከይዳያ ይብሎ ብድሕረዚ ኣዘናግዓ ህያቡን ሃባ ውሽጡ ግን ወልሓደ ይነበሮን እንታይ ደኣ ምስ በለቶ ኣባኺ ዘለኒ ስምዒት እዩ ኣብ ውሽጡ ጀላተ ነይርዎ ግን ሓቂቑ ስምዒተይ ምስ ሄጂ ኮነን ምሳኺ እዩ ኣብ ውሽጢ ህይወተይ ስለ ዝመጻኽኒ የመስግነኪ ምስ ካንግሶ ዘተሰኣለቶ ስእሊ ተዘርግሐ በስ ድማ ጅዎን ሓረቐ ቀፂሉ ንሄጂ ንብረት ዝገዝኣላ ሃንሚን ምዃኑ ይነግራ ንዓኣ ካብ መጀመርያ ትሒዙ ጽቡቕ ስለ ዘይኮነላ ይቕሬታ ሓተታ ብሓንሳብ ምግቢ ይሰርሑ ክልቲኦም ክተሓቋቑፉ ከለዉ ስሁይ ይሪኦም እቲ ሴክሬተሪ ኸይሪኦም ኢሉ ድማ ይከላኸለሎም ኣብ ሓጉኦም ምስኣ ናይ ፍቕሪ ርክብ ዝጀመረ ሰብ እንተሃልዩ ከም ትስጎግ ተዛሪቡ ነይሩ እዩ ሄጂ ንውሃውን ይቕሬታ ብወረቐት ጽሒፋትላ ኸደት ይቕሬታ ዝበለታ ድማ ብዛዕባ ጂዎን ዘይከውን ነገር ነጊራታ ስለ ዝነበረት እዩ እቲ ደብዳቤ ግን ሃንሚን ረኣዮ ድሕሪዚ ክደልያ ጀመረ ኣብ ሓጎኦም ድማ ኩሉ ነገር ይፈልጦ ፍቕራዊ ርክብ ስለ ዝጀመረት እውን ይሓርቕ ብድሕሪዚ ካብ ገዛ ትስጎግ ካብቲ ገዛ ምስ ወፀት ድማ ሰልዲ ከም ዝህባ ይነግራ ሃንሚን ምስ ሄጂ ከምዚ ዝኾነሉ ቀደም ቆልዑት ከለዉ ካብ ክልቲኦም ወፃኢ ሓደ ሳልሳይ ሰብ ነበሮም ኣብ 10 ዓመቶም ከለዉ ሃንሚን እንዳረኣዮ እቲ ሳልሳዮም መኪና ተሃረመ በዚ ኩነታት ድማ ኣመና ይሓዝን ኣብ ሓጉኦም ሕክምና ኣተወ ንሳ ድማ ክትከይድ ወሰነት ድሕሪዚ ሰንድሪላ ዝኾንኩ ይስማዓንሎ ንስኻ እትወዲ ንጉስ ኢኻ ኣነ ድማ ሰራሕተኛ ኣብ ሓጎኻ መጥባሕቲ ክገብር እዩ ስለዚ ክኸይድ የበለቶ ኣብ ሓጎም መጥባሕቲ እንተዘይገይሩ ክመውት ምዃኑ እቲ ሴክሬተሪ ደው ኢሉ ነገሮም ኣብ ሓጎኦም ኣብ ዘይነበረሉ እዋን ሰበይቱ ንወዳ ክትሸይም ሓሰበት ነብ ሓጎኦም ዝመሳሰል ለጋሲ ክርከብ ኣይከኣለን ጂዎን ምርመራ ይገብር ነይሉ ናብቲ ቀደም ዝነብረሉ ዝነበረ ቦታ ተመለሰ ሰይቲ ብሓጎኦም ድማ ንወዳ ንምሻሜላ ኣኼባ ካየደት ኡሃውን ድማ ናብ ጂዎን ከይዳ ነብ ሓጎኡ ክልግሰሉ ከም ዘለዎ መኸረቶ በስ ድማ ሓሳቡ ቀይሩ ነብ ሓጎኡ ንምርኣይ ከደ ምርመራ ምስ ገበረ ድማ ደሞ መስንያ ብሓጎኡ ተመሳሳሊ ነበረ እንተኾነ ግን እነሱ መጥባሕቲ ንምክያድ ሓደ ፀገም ይፈጥረሉ ምክንያቱ ናይ መርፌ ኣላርጂክ ነበሮ ግን በዘይ ምክንያት ፈረመ ኣሕዋቱ ኣብ ጎኑ ነበሩ ካንጉሱ ድማ ምስ መሓዛ ኡሃውን ክቀራረብ ጀመረ ሃንሚን ድማ ንሄጂ እንተዛረባ ኣነ ንዝኾነ ነገር ክሕሉ ንፋዕ ኣይኮንኩን ካብ መጀመርያ ክጎይ ነበረንን ንዓኺ ግን ክሕልወኪ ምስ በላ ተዓረቑ ጂዎን ድማ ትዝክርዶ ኣብቲ ናይ ክሳድ ሃብል ክረኽበል ከለኹ ሽዑ ምንዮተይ ከም ትመልኢ ፈሊጠ ነይረ በላ ቀፂሉ ብሓንሳብ ግዜ ንሕልፍ ሕጂ ንኺድ ይብላ ንሳ ድማ ሓቢኣ ካብቲ ሆስፒታል ኣውፀቶ መጥባሕቲ ወዲካ ምስ ተባራበርካ ኣብ ጎንኻ እንተዘይለኹ ከይትስንብድ ሕራይዶ በለቶ
እንታይ ኢልኪ በላ ነሳ ድማ የፍቅረካ መለሰት እቲ ትካል ከይውረስ ድማ ሃንሚን ዝከኣሎ ይገብር ነበረ እናብቲ መጥባሕቲ ኣተዉ ምርጫውን ተጀመረ ወዳስ መረፁ ድማ ንኡሃውን ነበረ ኣዲኡ ድማ በዚ ኣመና ሓረቐት ድሕሪዚ ኣብ ሓጎኦም ካብ መጥባሕቲ ተበራቢሩ እነሱ ግን ኣለርጂክ ስለዝነበሩ ኣብ ኮማ ውሽጢ ጸንሐ እቲ ሴክሬተሪ ድማ መፋነው ወረቐት ሂብዎ ካብ ስራሕ ተሰናበተ ኣብ ሓጎኦም ድማ ምስቲውን ዘለዋ ርክብ ክተቋርፅን ሰልዲ ክህብዋን ድሕሪ ምንጋሩ ንሳ ንገንዘብ ገዲፋ ንዑ ስለዝመረፀት ኣመና ተሓጎሱ ዘዕበያ ኣቦኣ ግን ኣብ ሽግር ኣተወ በስ ድማ ዘዕበየታ ዲኣን ጓላን መፂን ሰሊ ሓተኣ እውውን ድማ ነቦኣ ክትብል ነቲ ብሓጎኦም ዝቐረበላ ነገር ተሰማምዐት ጂውን ድማ ካብ መጥባሕቲ ተበራበረ ናብ ገዛውን ከደ ግን ክረኽባ ኣይከኣለን ነሳ ድማ ኣቦኣ ኣውፅአት ንሱ ድማ ኣብ መንገዲ ተጸበያ ንምንታይ ዘይመጻኺ ምስ ተበራበርኩ ኣይረኣኹኽን ይብላ ኣብ ሆስፒታል ኣብ ጎንኻ ክኸውን ትእዛዘይ ነበረ ንሱ ድማ ፈጺመ ኣለኹ በለቶ ኣይተሓስዊ ሓሪቑ ተዛረበ ሰልየ መሪፀ ንባዕለይ ንመጻኤን ሓሲበ ተረዲእካዶ ንዓኻ ይደልኔ በለቶ ኣብቲ ሆስፒታል ኣብ ጎኑ ነበረት ግን ንሱ ጽቡቕ ገይሩ ይተረድኣን ነቲ ዝኾነ ነገር ድማ ካንጉሱ ጽቡቕ ገይሩ የረድኦ በስ ድማ ብዝተወሰነ ተረጋግአ ናብ ኣቦሓጉኡ ኸይዱ ተዛረቦ ኣቦሓጉኡ ድማ ንዓኣ ፀውዓ ሕቶታት እውን ክሓታ ጀመረ ኣብ ዝነበር ኩሉ ግዜ ብዛዕባ ሃንሚን እንታይ ተዓዚብኪ ንሱ ንዝኾነ ነገር ቁም ነገር ዘይብሉ ይመስል እንትኾነ ግን ንጹህ ሰብ እዩ ንደቂ ሰባት ይከናኸን የስሐቐኒ ዋላ እውን ምስ ብዙሓት ኣዋልድ እንደኸደ ግን ሮማንቲክ መለሰት ሕራይ ካብ ካንኩሶከ ካልኣይ ሕቶ ሓተታ ንሱ ድማ ልቡ ኣመና ቁኑዑ ብዛዕባ ሰብ ይጭነቕን ይሓስብን ብዛዕባ ዓለም ግደ ዘይብሉ ይመስል እንትኾነ ግን ንዓለም ፍሉይ ጠመት ኣለዎ ማለት ወዲ ሚልዮነር ምዃንውን ከቢዱ ምሽቶ መለሰት ሕራይ ኣብ ጅወንከ ንሱ ማለት ሰልየድልየኒ ስለዝነበረ ንዑ ክመርፆ ይከኣልኩን ኣነ ባዕለየ ካብኡ ተፈለየ መለሰት ብድሕሪዚ ናብ ገዛ ክትምለስ እንተደሊኺ ክትምለስ ትኽእሊ ኢኺ በላ ኣደ ውሃውን ንናይ ኣደ ጅወን ክተድሕንያ ሞይታ ክኾነላ ስለዘይከኣለ ድማ ክልቲአን ሞታ እቲ ናይ ክሳድ ሃብል ድማ ናይ ኣደ ጅወን እዩ ነይሩ ብቆልዑቶም ከለዉ ቀብሪ ናይ ኣዴታቶም ብሓንሳብ ተኻይዱ በስ ድማ ክልቲኦም ተሓጒሶም የዕሊሎም ነበሩ ኣቦኡ ኩሉ ነገር ይነግሮ ድሕሪዚ ንሃንሚን ረኸበቶ ንሱ ድማ ክትሕባ ከም ዘይብላን ስምዒታ ብግልፂ ክትዛረብ ይነግራ ህያብ ድማ ሃባ እቲ ዝሃባ ህያብ ጫማ ነበረ ቀፂላ ኣቦኣ ክትወፅእ ይነግራ ምስ ወፀት ድማ ንጅወን ረኸበቶ ሃንሚን መጀመርያ ዝገዝኣላ ጫማዩ ሂብዋ ነቲ ጫማ ጌራ ድማ ልክዕ ከም ሰንድሬላ ንልኡላ ረኸበቶ ካቲም ገበረላ ንሳውን ከምኡ ካንጉሱ ድማ ንመሓዝኣ ቀረባ ብዙሕ ነገር ትሕግዞ ነበረት እቲ ሴክሬታሪ ድማ ነቲ ስራሕ ገዲፉ ናይ ማርሻል ኣርት ኣሰልጣኒ ኾነ ሃንሚን ድማ ናብኡ ኸይዱ ክሳብ ሕጂ ዝገበሮ ነገር ይቕሬታ ይሓቶ ኣብ ሓንኩኦም ድማ ነድዩ ይቕረ ይብለላ እነዚ ክገብሩ ዝገበረት ድማ እሃውን ነበረት ሄጂ ናህሚንን ድማ ብሓንሳብ ከይዶም ነቲ ብስሞም ዝተተኸለ ዕምባባ ቀምጥሉ ኩሎም ብሓንሳብ ድማ ሕጉስ ናብራ ክመርሑ ጀመሩ በስ ድማ ተዕዝብትና ንውድ ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ ከም ዝፈተኹም ኣይጠራጠርን ነዛ ቪድዮ ላይክ ሼር ብምግባር ዘለኩም ሃናፅሪቶ ይኹን ሓበሬታ ኣብ ኮሜንት ሴክሽን ኣሙጡልና ናይ ወትሪ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ እንዳበልኩ ኣብ ገጻሊ ብኻልእ መደብ ክሳብ ንራኸብ ሰሰናዩ